سلام أملاخ نعاهم يكون كبرات حوات كم تلمود مدب سعادة أبتا عقب دبهالو عقب أبتا أجنع دبهالو أجنع عند بلد تقصلا لا نايلو ما أنت مدبنا استفلا فيديوهات وأنا وزعباتات حيزة متقلقوا قدم كله مسجانا يقرب نتوم فيديوهات تسدوا لي بوشت مسمر موجي حوي زيارة أيا زيارة تزارب اللي عند قبلكم تسدوا thank you so much أنا زيارة أخو فيديوهات كهلو سلزغل كتسلوه كزارب اللي تدليو فيديوهات تسدوا لي بوشت مسمر مبارك قداميتي حزيا مسئلو له كبراتي حواتي ناي بيني محونا بقدامي ونيش تزاري بلا نيره لو ما عندها كلايك فالنيش كزارب بلا زل خوانا قرالا بيني محونا لنك انا ناي نبي ما نحنت فيديو رخيبو او هي سا هاي سو رياكشن غيرو ابقل خفال مسبيني عم يسمع معي مسبيني ابقل جن اي يسمع معنا مالتي بزغونه اتا فيديو نرايامو دزاربو لني لي بتم ميتهم نولم زلنا وي افسغا وچم نولم زلنا هيوانيم ساتهم ميتهم يكونوا نساتهم كافسغا يموت يمبر امن فسو عالم هيوانيم غويتا انت فقيدو نابخا خغلصلكا غويتا انت فقيدو نابخاو نخمصو وي نخبخا نخاتو كنخقبوخا ناملاخ زقليلي منفس قدوس متاو غداي وي ناي منفس تم كافسغا دوص سبات متاو باكال اردئني وي مهيرني اتلنا زلا سلام سلازي حجي ريخم لكم حج سو أبزي بيت خريستيان زي سبات يأتوا مخانم يأمنوا مالتي isn't it clear سبات كم زأتوا مسي يأمنوا right حجي زي ديمونيكي تبل كايو زي جيجاي التاريخ ما تحفظ كم زعانت لمن بدالو بروح سب نفس زأتوا له قالوا نإلياس منفس كو قبل علي إلياس زنبر منفس نإግዚአብሔር منفس بر إلياس كو يكون ناو يوحنس عادي يوحنس كو سب كو تردهم اجي እዚኦም ግን እንታይ እምድለማመዱ ደለው ናይ ሰብ መንፈስ ናባና ኣትዩ ኢሎም እዮም ደኣምኑ ደለው ማለት that's what they practice ማለት ሕጂ ዝሓፍትና ከዓ ብሕልሚ ሪኣሲ ጳውሎስ ኣረዲእኒ ሕጂ እዚ evidence you ማለት right ነዚያ እኔ አምላክ ሰብ ፕሮፌት የማነ መስማሃራ ብዙሕ ተቃውሞሎ ብዙሕ ዘይተረድኦም ሰባት ኣለው ክሳብ ሕጂ ብዙሕ ዘይዘናው ዘሎ ምሁራት መጽሓፍ ቅዱስ ናይ መጽሓፍ ቅዱስ ቴዎሎጂ መምሃራን ዝተምሃሩ ሰባት ማልያ ዘይብሎም ይሕዋትን ኣለው እዚ ሕቶ እዚ ክሳብ ሕጂ ምምላስ ኣብዎም ክሳብ ሕጂ ከቢድዎም ክሳብ ሕጂ ነዚ ነገር እዚ ከም ናይ ስሕተት ትምህርቲ ከም ጉጉይ ትምህርቲ ገይሮም ይዛረቡሉን ይሓቱን ብዙሕ ነገር ይኸውን ኣሎ ሰላም ትበሃል ሓብቲ ግን ሐዋርያ ጳውሎስ ነቲ ድምሃሮ ትምህርቲ በአካል መጽኡ ይረዳሉ የሕዋተይ ንናይ ኣምላኽ ሰባት መን እዮምን ትምህርቶም እንታይ እዩ ንኽንፈልጥ ክንሓልም ኣለና ኦኬ ሕጂ ኣብዚኣ ቢና ሓውና ነቐፌታ መሃቡ ርእይቶ መሃቡ ምንም ሽግር የብሉን ባይዘወይ ከምዚ የሕዋት ከምዚ ሰብ ስለምንታይ ነቐፌታ ሂቡ ገለልና ክንኩሪ የብልናን ምክንያቱ ሲ ደይንቀፍ ክርስቶስ ጥራዩ ደይትንከፍ ክርስቶስ ጥራዩ ኣብ ሚድያ ክሳብ ዘለና ነገልግል ክሳብ ዘለና ወላ ኣነ ማለት እዩ ሰብ ኣገባብ ገይሩ እንድሕር ነቐይፍና ምንም ሽግር የብሉን እቲ ፀርፊ ኣብ ፐርሰናል ናይ ሰብ ሂወት ኣትኻ ምዝራብ ገለ ኢድ ፅላእ ማለት እዩ ሕጂ እዚ መንፈስ ናይ ኤልያስ ኣብ ዮሃንስ ኣቲ ነይሩ ገለ ይብል መጽሓፍ ቅዱስ እዚ ይሰማዕ li ኣነ መንፈስ ናይ ኤልያስ ብናይ ኤልያስ መንፈስ ኣብ ናይ ዮሃንስ ከም ዝሰርሐ ግን እዚ ሰባት ያኣቱኻ ንስኻ ናብ ሰባት ተኣቱ ገለ ኣነ ሓቂ ዘረባ ኣይሰማማዓሉን ክሳብ ያ በፅሕያ ደለኹ ኣነ ናብ ጳውሎስ ከኣቱ ጳውሎስ ናባይ ክርዳእኒ ይክእልኒ ኣነ እቲ መንፈስ ናይቶም ሰባት ከኣትወካ ክሓድረካ ይኽእል እዩ ማለት ንኣብነት ሕጂ ጳውሎስ ጨካን ኣገልጋሊ ናይ እግዚኣብሔር ሰብ እዩ ነይሩ ከምኡ ዓይነት መንፈስ ክሓድረካ ይኽእል እዩ ትረዲኹም ለኹም ከምዚ ኣብ ኤልያስ ዝነበረ መንፈሲ ኣብ ዮሃንስ ከኣትዩ ማለት እዩ ኮሚታት ገለ ኣብ መጽሓፍ ቅዱስ ጽሑፍ ስለ ዘሎ ምንም ኣይንብል ኢና እዚ ኣነ ናብ ጳውሎስ ኣትየ ጳውሎስ ኣባይ ኣትዩ ገለ ግን እቲ መንፈስ ዲ ኣትዩ ዝብሉ ደለው እዞም ኣሕዋት ወላስ ከመይ ኣነ ክበርሃለይ ኣይከኣለን ግን እዚ ማለት ደይበፃሕናዮ ነገር ተሊና ከዓ ብቓል ኣምላኽ መሰረት ገይሩ ነቢ የማነ እንተዘብርሃላ ደስ ብለኒ ንዓይ ከመይ ገይሮም እዮም ማለት እስኻስ ከመይ ጌርካ ኢኻ ናብ በዓል ጳውሎስ ተኣቱ ኤኒዌይ ኣብዚኣ ንዓይ እውን ቅሬታ ኣላትኒ እዚኣ ጉዳይ ግን ኣብዚ ግን መፅያ ትምስክር ዘላ እታ ጓልያ እምበር ነቢ የማነ ይኮንን ከምኡ ኢሉ ድምስክር ዘሎ ሚጆ ብርግፅ ሓደ ግዜ ነቢ የማነ ከምኡ ኢሉ ምሂሩ ነይሩ ይመስለኒ ከምዚ ብምውታት ንፅመቕ ኢና ገለገለ ኢሉ ነይሩ እዚ ከዓ ብዙሕ ሰብ ተቃዊሞ ኣይደገፎን
أنا ونا بتشعر زيون رأيته هي بنيرة نعي كترد أنه نايك على زنتا تمرتي سلازي بينيام سلازي نقف من مشجري يقول جن أبزيا ناي بين نحونا حنت ما قرن تخوها بدو لو ناي حسوت نبيات ملكتها رأيو إلي تفيدي إتيو حجي أنا زي تفرح إن نجر نبي ما أنا ناي بحق حسوا نبي لكم تأمنوا أنا موجود سنتاي إمنا تكتلكم نبي ما أنا ناي أملاق سبي جيجاتات ግን ኣብ ኣገልግሎቱ ኣሎ እዚያ ንዓይ ትረዳእኒ ምክንያቱ ሲ እንታይ ፍረ ክፈሪ ይውዕል ደለሆ ነብይ የማነ ኢልና እንዶ ሰርች ንግበር እንታይ እዩ ክገብር ድውዕል ደሎ ኢልካ ሲ ብፍሬኦም ክትፈልጦም ይኽእል ይብለና መጽሓፍ ቅዱስ ሓቂ ዶ ፍረ ነብይ የማነስ እንታይ እዩ ወላ ብትግኡዝ ዓለም ተሪኢኻ ምሁር ንፉዕ ናይ ስራሕ ሰባት ደስርሕ እዚና ንሕና ንርኢ ደለና እዛ ቪድዮ ስከሪእና ንመለስ سلام كما ويلكم أنا سمرت البهار لو من سالتاي جيزن ديز مسكر زلاخو كم تاك علي قطال متاخ مسكر إلى مسكرنتي خندا بس حمد الله ندع بيخا كفتي دتصبين العلس እግዚአብሔር خاخو من دع بيو እንዳብዝሖ خاخمت تسفالني وامنت على خا حقي እንታይ ይኸውን እንታይ አኹና ዛጓሌ ለብጣም ተጨነቀ ጣም ከብዓ አመን ለዓሉ ኮይና ንቀንያ سوني كان دحرتي ناي إلى تشعات مسحلة ذكرة غبعات متذكركو وكابز زي قبل الله نزاقلي إلى اللي أب لبا أب رأسه أب حقوقه أب قارا دريزس كده سابيهم قالي أركبي حافظ خمس بولباس بقى بزي كيف حدثي وقت قبل الله اسك انتاي نيرو بنصور سبيسيفيك اسك انتاي اتخون يرا كما يزخون يرو ناي غوالكيسك مالت مخادي زابيا نيرو ويس انتاي نيرو تكندي نعاخي غالي ويلتشر تخيت سليم غالي ويلتشر تخيت حمش عمتا حجي وحمش اندي قول ويلتشر تخيت سليم غالي حجي قرب تا اقرا كم زنا يحدش اقرا تخلي قرب ردرد يقول ندير ግን ብጣዕሚ ኤክሳይትድ ኮይና ተሓጒሳ በቃ ከይዳ ባዕላ ወጌራ መጻወትናታ ተወስድ መግባ ከይዳ ፍሪጅ ከፊታ ተወስድ እዚ ዘይነበረ በቃ ዘይሕሰብ ዝነበረ ብጣዕሚ ክብሎ ይደልኔ ሲቪር ዲስአቢሊቲ ለማ በእግራስ ካብቱ ወለድሲ በእግራ ከይዳ ይትፈልጥኒ አውልቸራ ነራ ማለት እዩ አውልቸራ ትኸይድ قرب دقيفة تطوت بالنديا خنزي أو كل حزامبر بزي سابورت كيدا يتفلت سلازي دحرتي تشولت جن بإجراء خد كيد جميرة بعلا قد حجي زي تقبرو زنبرن أي نبرن قد مخندي سومن مسكيران يرى حد ثلاثة ستيب كان بخدت نيجيران يرى حجي خاص 10 خلت ستيب كوين الله ممهرانا بطعم تجريمان أربي قدام سنبت صلوت ابني كالغاري نيرو سوني سولست مرت مسوفرت اجري موان نسان بعلن بفيديو سيلان ساليهم بطعمي بزح وقت تقبر الله اكسايتد كوينات تصني حوك تقبر تدلي بعلاف سينك خيدات حص بطعمي تقريمن تامراتي ناي بحق تامراتي دايري باركتر ان تخيل دو حجي واو كبرنا أملاخ يخون هو بتعمي يزحقوس نجاري انكو حقوسكي سمرت እግዚአብሔር ይባርክኪ ስለ بتعمي زدنا مسكرنتي أملاخ انكو حقوس قبرلكي أملاخ انكو يعرفكي እግዚአብሔር ይባርክኪ رينا يا بتعمي تحقسنا نا أملاخ كبر يخونو بزبلة خاني خدقوي خلقا قصالخ نريانا እግዚአብሔር ይባርክኪ thank you سمرت thank you يا سلام على الحل اوف اوف ኣብ ሂወትካ ኣብ ስራሕካ እንታይ ዓይነት ፅርዋ ነይርዎ ብሕክምና ከይድካ ዶ ፈቲንካ ዶ እንታይ ኢሎምካ እዋ ብሕክምናውን ፈቲነ ግን ዝኾነ ዓይነት ለውጢ ክገብር ከም ዘይክእል ምስ ተረዳእኹ እየ ኣነ
كابت نجار سيسي هذا نجار ترى حراه وصل نزغل بس خاقويتان نايقويتان منفس نتراي بزي منفس قدوس حراه وصل خمسة كل كابت نجار وردي يصبغ يري يفلت الله نزج إنكزي ويكان نزم كرازي مسرخ من نوه غير يواسقني بزح نجار غيرني هكذا ربعاً حنت معلتي قويتا زمد دبا معلت خمسة لا يفلت إني له أنت يا ما عساتها معلتي بناي من سب جيرو قويتا بو إيدو حلفو منفسو حلفو كم دبتحني من يتسب أنت وايو أفلت إني رمبر هذا معلت خمسة دبتحني قويتا بتغكل يفلت جيسس لو حج عمرو لو سكو نفس الغاب يلزق الساعة عندنا موت جيسس أتولى عنها أتولى عنها أتولى عنها أتولى عنها نو يس لو ما عاد مدحني اوت اوت شنو خير المكان ندحلها ما يفتحلها اوت ها اوت مسألة لك بروفيت يمانة دحريوس أب حيوتك أنت حنت لو تاريخها لك عب تسعات انت يردن نيرو همزي بتعمل بقى حوي نيروني يقاتل بقى يقاتل نيرو حقوي يحزني يقاتل بقى ببزح خمسة نايم مستنفاس دوتس بقى كمز بقى بتعمل تقاتل حق زربا مالتي دحرتي نجار قل مسودة أنا دست سمعني سمعت عيروني كمز بوزحه كيلوتات تشكيمي وبقى موصي ولا عن تقدر زي بالله نتنجر شو الراجي فيه كمز خدكو ينعي ترى مالتي أملاك أموني أحد جني بقى أنا أملاك أنا حنت نجار مس أملاك دبلكوا السخاء نعي بقى أملاك ناتي مستروي لما نمسك عم يستري أنا كمان كم زيادة يتزاربون حجي لومي كم زيد خون دلهم سي أملاك زجبر لي نجار يتزارب دلهم بقى نخبرنا أملاك خون سبات كان نز نجار ريوم وينز نجار سمعهم كا حق مغانو خفلتو مر منم نجار يكون نعي أملاك زجبر لي نجار سوي فلتيو أنا جن أملاك زجبر لي نجار نهز بمسكاري وين بمزرابيكا نزل لو يسمع عين نزل لو غيره يسوس فلت باوس جيسس كل جزء سرح كجرماني كل جزء تجرماني كل جزء سرح كجرماني كل جزء تجرماني تجرماني أنا استجرماني بقلبي تفاصيل تجرماني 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 መቼም ብዙሓት ኢትዮጵያውያን ኤርትራውያን ወላ ኣመንቲ ቅድሚ ምዃንና ማለት እዩ ምናልባሽ ብጥንቁልና ገዛ ወይ ብካልእ ገለ ዘይከደ ሰብ እኳ ክንደይና ብዙሕ የሎ ኢለ ኣመነ እዩ ብዙሓት ሰባት ከም ዝኸዱ ይፈልጥና እዚ እኳስ ናይ ኣምላኽ ፀጋ ናይ ኣምላኽ ሓቂ ናይ ኣምላኽ መንፈስ ዘለዎ ሰብ ንኽናገፍ ሙኻ ነዚ ንዓይ ዝተገበረለይ ነገር ሓቀኛ ዝኾነ ነገር ካታ ኢድ ናይ ኣምላኽ ዘላቶ ሰብ ምዃኑ በዛ ኣጋጣሚ ንህዝቢ ዓለም ከነግሮ ፈቶ ማለት እዩ ሕማም ኣለዎም ቁፀሮ ኣለዎም ሽግር ኣለዎም ብርግፅ እዩ ቀዳምነት ምስ ኣምላኽ ክዘራረቡ ነዚ ጉዳይ ናብ ኣምላኽ ከቕርቡ ናብዚ ሰብ ዝኸማን እንተመፂኦም ከም ዘናግፎም ኢድ ናይ ኣምላኽ ብርግፅ ንዓይ ዘናገፈነት ኢድ ኣምላኽ እታ ኢድ ኣቢዱላ ምስኡላ ኣሜን እታ በትሪ ኣምላኽ ሲ ምስኡላ ኣሜን ስለዚ እታ ንሙሴ ኣምላኽ ይቦሲ ንህዝቢ እስራኤል ደስገሮም ባሕሪ ኤርትራ መቂሉ ደስገሮም እታ በትሪ ምዝ ሰብ እዚ ኣላ ኣሜን ሶ ንዓይ እዚ ዝተገበረለይ ስለ ዝኾንኩ እየ سلام عليكم نعسك سلام عليكم باطو مراحي حقنيا بعر اخبركم نرسي كون زنبر نمي زنبر كالوتي زحلف لهم سجن كل مقصعتي نوع كل كرتاتي كل صرفي كل ورداتي كل بقى ليت المعات بوقي زحلف تخلص بنتاي تخون يعرف عسبنا بعر راي ابسمايا امدري كون امدر عسب زباي لكم فيجن تراحسكم امدر عسب لكم يا فلت وايو you live for your master نتوش هذا اللي هتنبر عسبها قرب سماي زعبي شعور اسكارعتي سبر اسكبلو اسك مرقمي سبر اسكبلو تخافلتو هونو بروخات نجنريشن انسرح زلنا سب كل غزي اب لبون ترا قنات املاح اتيو بقى نجنريشن نبر حنت كوتكو بكم راي حقኛ ቪዥን
ዘለዎ ሰብ ንትውልድ እዩ ዝነብር ሓቀኛ ቪዥን ዘይብሉ ሰብ ድማ ንገዛ ርእሱ እዩ ዝነብር ሓዚዋ ከምዚያ ኩሉ ግዜ ናይ ኣምላኽ ቪዥንን ናይ ኣምላኽ ዘይኮነ ቪዥን ክትፈልጥዎ መታን ሓቀኛ ቪዥን ዘለዎ ሰብ ንጀነሬሽን ንትውልድ እዩ ዝነብር እግዚአብሔር ነቲ ንሱ ዝበሎ ዝገብር ኣምላኽ ኣዴና ማርያም ዝበለቶ ቃል ንሱ በቃ ዘረባኻ ማለት ባርያኻ ከምቲ ዘረባኻ ይኹነልህ ከምቲ ዝበልካዮ ቃል ይኹነልህ ኢላ በቃ ይኹነልህ ሕጂ ራእይስከ ማለት ሓቂ ንዛረብ ንማዕተብና ንመስክር ከይብለኩም ጴንጠ ማዕተብ ኣይገበርኒ እዚስ ንሕልና ናስከ ንፍረድ ኣነ እዚ ብውሑድ የምፅልኩም ዘለኹ እዚ ምስክር ናይ ምስክርነት ግዜ ገለ ልዕሊ 20 ገለ ዝኾን ቪድዮ ኣሎ ካልእ ግዜ ብመደብ ክሰርሐ ኣብ ነቢ የማነ ዝተፈወሱ ሰባት ገለ ሒዙ ክመፅእ ይሕዋተይ ኣነ ኣብዚ መፅእ ክዛረብ ከለኹ ብሓቂ ከም ዝገለ ሰብ ነቢ የማነ ጉቦ ድህበኒ ወይ ተዛረበለይ ድብለኒ ከይመስለኩም ኣብ ቅድሚ ኣምላኽ ኣነ ንነቢ የማነ በዛ ሚድያ ይፈልጦ ወላ ሓንቲ ካልእ ኣይፈልጦን እየ ግን ብዓይንና ንሪኦ ዘለና ግን ካልእ እዩ ሓደ ክልተ ጌጋታት ርኢኻ ሓሳዊ ገለገለ ንዓበጃኹም ዒብ ድበሃል ነገር ኣሎ ክንደይ ቪድዮ ኣሎ ከይነውሓና ኢለ ኣብ ዝርየ ምፃኹ እምበር ፅባሕ ሓንቲ ቪድዮ ክሰርሕ ኣብ ናይ ነቢ የማነ ዝተፈወሱ ሰባት ዝተሳኻዓሎም ገለገለ ኣብ ቢዝነሶም ዝተዓወቱ ነቢ የማነ ፀልይሎም ከነምፆ ኢና ማለት እዩ ኣብዚ ሕጂ ክንሪኦ ፀኒሕና ምሽ ተፈዊሶም ሰባት እዚኦም ሕጂ መን ይፈዊስዎም ነዚ ዳ ኣይተምፅዎ እንዲኹም ሓደ ክልተ ጌጋ ኣምፂኻ ሓሳዊ ገለ ምፍራን ኣነ እዚ ኣይቅበለኒ ስለዚ ቢንያም እቲ ምንቃፍካ ኣይፀልኦን እየ ግን ሓሳዊ ነቢ ክትብሎ ይትኽእል ዲኻ ነቢ የማነ ሓቀኛ ናይ ኣምላኽ ሰብ እዩ ኣነ ክነገረኩም ብዙሓት ሰባት በዚ ናይ ነቢ የማነ ጉዳይ ኣይንሰማዕኒ ኣነ ምስክርነ ወላ ምስ ኣዕሮክተይ ኣይሰማዕኒ ከመይ ጌርካ ኢኻ ሰባት ተፈዊስና ብለካ ኣለዉ ተሳጊርና ብለካ ኣለዉ ሓዊ የብለ ካብ ሕማምና ተፈዊስና ብለካ ኣለዉ ሰይጣን እውን ይሕዊ እዩ ክትብሉ እዩ ንኢኹም ሕጂ ቀዳመይቲ ትመፅእ ዘያ ሓደ ነገር ክነገረኩም ብፍሬኦም ክትፈልጦ ይኽእል ኢልና ምሽ መፅሓፍ ቅዱስ እሞ ፍረ ኣብ ናይ ነቢ የማነ እንታይ ኢና ንርኢ ዘለና ኣብቲ ቢዝነስ ዓለም ተረእኻ ንፉዕ ዝሰርሕ ነለኩም ሕርሻን ገለን ገዚኡ ነለኩም የውፍር ኣብዚ መንፈሳዊ ተልካ ደቀ መዛሙርቲ ሰባት ይምህር ሰባት ብኣገልገሎቱ ተፈዊስና ካብ ሕመምና ካብዚ ንላዕሊ እንታይ ኢኹም ደሊኹም ኩሉ ፅቡቕ ነገር ሰይጣን እዩ ዝገብሮ ትብሉ ትኾንኩም እሞ ብኸመይ ኢና ክንፈልዮ ናይ ኣምላኽ ናይ ሰይጣንን ጉድ ተረኺቡ ኮሎሚ ሰብ ማለት ድርኢ ዓይንቲ ክልተ ዓይንቲ ኣለና በጃኹም ሰብ ኣይተጋግዩ ፈውሲ ተመፀ ሰይጣን እዩ ገይርዎ ገለ ከምዚ ገይርዎ ኩሉ ፀፅቡቑ ንሰይጣን ሂብኩሞ ኣምላኽና እንታይ ይስርሑ ስለዚ በጃኹም ሓቂ ፍረዱ ንዓ በጃኹም ዘይከውን ፀለመ ገለ ንግደፎ ንቐፅል ሰበይቲ ክሰምዓካ ዝገብራ ኣብ ገዛ መውዓል ኣይኮነን ገዛ እንዲ ውዒለ ኢሉ ሞባይል ድውዕል ኣሎ ከምዚ ሓበሻ ኣብ ጅም ሰኣቶ ሞባይል ክዛረብ ድውዕል ኣብቲ ጅም ካብ ጥራይ ተረኺቡ ደቕሚ ዝትመስሎ ኣብ ገዛ መውዓልካስ ግዜ መሃብ ኣይኮነን ሰኣስ ይህን ሚሂን ፖለቲካል ኣሰት ክኸውን ይኽእል ስፒሪቹዋል ረልም ክኸውን ይኽእል ንዋት ማተርያላዊ ነገር ክኸውን ይኽእል ዓለማዊ ነገርና ኮነ ክትጠቐስ ክትውዕል ማርቆስ ሉቃስ ተቓፂልና ውዕልና ገለ ጥራይ ኣይኮነን ብሩኻት እዚኦም ሰብ ሓዳር ፍለእቶም ኣመንቲ ኣይትመናፈስኡ በፂሕኩም ፅቡቅ መንፈሳዊ ነገር ቀዳማይ እምበር ሓበሻ እዕልላስ ክትፍለጠካ ክትላዘብ ክትሰምዓካ ተኾይና ማለት እዩ ኣሽንኳይዶ ሰበይትኻ ካብ ትገርመኩም ክላስ መምህር ትኾንካ ተምሃሮኻ ኣብ ዝገር ተምሃራይ ትኾንካ መምህርካ ነዊሕ ግዜ ዓርካ ከምሳኻ ነዊሕ ግዜ ሕለፈ ከማ ሰምዓካ ሰበይቲ መጀመርያ ቅድሚ ክሰምዓ እንዳይሰምዓን ባል ተሓጎስ ቁፅሪ ሓደ ተሓጎሳኻ እንታይ እዩ ግዜ ሃባስኪ ትበሪኻ ግዜ ከም ትኽእሉ ሻ ድብሎ ኣዳም ግዜ ደይሃባ ሰበይቲ ፀገም የለን ተመን ግዜ ህባ እዩ ኣልሓደ ፀገም የለን ሓደ ግዜ ተድሂብካያሲ ኣበይ ከይትበፅሕ ኣይትበል ተመን ንቕበለካ እንታይ ፀገም ኣሎ ተመን ከዓ ትፈልጦ ኣብ ስራሕ ኣሎ ኣብ ትምህርቲ ኣሎ ዕልል ደብላ ማለት እዩ ኣብ መገዲ ኣሎ ዕልል ደብላ ዋዝ እስኻ ዝዛውን ኪድ እስኻ ሓንሳእ ናብ ገለዶ ሓንሳእ ናብ ኣገልግሎት ዶ ሓንሳእ ናብ ቤተ ክርስቲያን ዶ ሓንሳእ ንጎይታ ዶ ሓንሳእ ንስራሕ ዶ ንዓ አንዲ ገንዘብ ኣኪብ ዶ ብራዘር ኣነ ክምዕደኩም ድሌትኩም ሰዓታት ስርሑ ውፈሩ ተፈለው ግበራ ታይም ኮፍ ኢልካ ትባዲኻ ሰበይቲ ክሰምዓካ ዝገበራ ታይም ኮፍ ኢልካ ትባዲኻ ያ ኣፖስትል ሕነሽም ናይ ኣምላኽ ሰብ ባርኽዎ እቶም ሰባት ብዙሕ ግዜ ሞጌ ነዋልድ ጥራይኻ ትገንሕ ነዋልድ መግናሕትታት ጥራይኻ ቪድዮ ተምፅእ ገለ ትብሉን እንዲኹም ሎ መዓልቲ ነወዳት መግናሕቲ ቪድዮ ምፅልኩም ኣለኹ ማለት እዩ ርኢኹም ኢኹም
ዝምክር እዚ ነወዳት እዩ ማለት እዩ ሰበይቲ ክትሰምዓካ ተኮይና ሰብኣይ እንታይ ክትከውን ኣለካ ኢሉ ድመክር ዘሎ ስለዚ ኣብ ልብና ይሕድሮ ያ ኣነ ኩሉ ግዜ ነግረኩም እየ በዓል ሃዋርያ ሕነሽም ነቢይ የማነ ካልኦት ኣገልገልቲ ናይ እግዚኣብሔር ኣገልገልቲ እዮም ሓሰውቲ ከምዝን ከምትን ኣይንበል ኣንቱም ሰባት ኣታግደፉ እንዶታታታ ካብ ናይ ፅልኢ ሂወት ነውፁ እንታይ ኢኻ ዓብሰልኩም ንሰብ ምፅላእ ነቐፉ ሽግር የብሉ እንኮ ግን እቲ ሓሰውቲ ገለ ሽም ክፋእ ገለ ዋዓታታታታታታኹምኩም ኣታ ንሕናስ እምበር ክንምገበሎም ክንጥቀመሎም ኢና ንውዕል ዘለና ብዝኾነ ኣፖስትል ሕኔ ጎይታ ይባርኽካ ኣብቲ ኣገናዕ ድበሃል ኣገናዕ ክንብለካ ኢና ኣብቲ ጌጋታት ከዓ ዝያዳ ከመይ ኣፖስትል ኢልና ዓገብ ክንብለካ ኢና ማለት እዩ ንስኻ ግን ንምድርና በረኸት ከም ትኾንካ ኢና ንኣምን ኣነ ነጊረኩም ብቐረባ ንሃዋርያ ሕነሽም ርአዩ እየ ኣብ ኢትዮጵያ ያ ብዙሕ ፅቡቕ ነገር የርእየሉ ትጉህ ኣንጊሁ ዝፅሊ መፅሓፍትታት ዝፅሕፍ መንእስያት ተገሊፆም ብቕባት ከገልግሉ ዝደሊ እዚኣ ኩሉ ግዜ ድዛረብ ኣነ ኣይቀይራን እየ ተረዲኸንላ ያ ለይትን መዓልትን ኣብ ሶሻል ሚድያ ሰባት ክምህር እዚ ኢና ንርኢ ማለት እዩ ሓንቲ መዓልቲ እኳ ኣብ ሶሻል ሚድያ ወፂኡ ሽም ሰብ ፀዊዑ ክሃርም ኣይረኣናን ማለት እዩ እምበሺ ክዕገስ ድሓን እንዳበለ ክሓልፍ ኢና ንሪኦ ኖ እዚ ከዓ ደስ ዝብለኒ ካብቲ ናቱ ኳሊቲ እዩ ማለት እዩ ሰብ ኮይኑ ዘይጋገ ዘይደክም የለን ጌጋታት ክህልዎ ይኽእል እዩ ግን ነቲ ፅቡኦ ከዓ ንርኣይ ማለት እዩ ስእልካ ሓደ ክልተ ቪድዮ ጌጋታት ርኢኻ ከምዚ ድበለ እንዲ ከምዚ ኢሉ ነይሩ እንዲ ከምዚ ኢሉ እንዲ ገለመለ ብዙሕ ከምኡ ትኾኑ ተረዲሓኒ እቲ ፅቡቕ ናይ ሰብ ከዓ ፀብፅቡ ኦኬ ዶ نقصل أب مزمور داوود خمس تغسله نحمم سي عراته تنصفون እግዚአብሔር ቆይ نحمم سي كاب عرات تنصفلش كتحويو اي حاجه እግዚአብሔር سلا حوز ግን نحمم سي عراته تنصفون حمام ما يسقط حمام اي وش تخلى قال حمام كو فقر يزدل ناش خلهم كحمامكم حميمكم تفضلوا حميمات كلش جزاءكم بني كله اباهم تحوشه فقري حامين كان يرجع مالك فكر الله سلنا حالي أجها تحقق قال قوم بك كم سبابه ناي جلس حمامسي بك حاكم ما يتوصلوا حاكم بس كذا يبي كان حمام ولا محقق حامي وغير كون شك برو بدأ بارك ده صحيح إخواني سي عراته ينصفروا أنا نوع كامباني يغنوا مالك عرك يغنوا بتصير يغنوا مالك أجها يبلو مغنياتنا فيزيكال تعنات راح يكون أنت حطوا እግዚአብሔር ብርሃነኝ መድኃነኝ እግዚአብሔር ብርሃን ከብርሃል ካን እግዚአብሔር ባዕሉ ብርሃን ካኾንም ፍልል ያለው እግዚአብሔር ከድህነካን እግዚአብሔር ባዕሉ መድኃን ካኾነን ፈላለይ እግዚአብሔር ብርሃነኝ መድኃነኝ ይሉ እግዚአብሔር ከድህነን ይኮነን ይሉ ወይ ዘድህኑ ሰባት ክልኸለይ ይኮነን ይሉ ዘድህኑ መላእክት ክልኸለይ ይኮነን ይሉ እግዚአብሔር ባዕሉ ይመድኃነኝ ሃሌሉያ ባዕሉ ይብርሃነኝ ሃሌሉያ ብዙሕ ጊዜ ትልምንዎ ነገር በይኑ ገይርኩም አይትለምንዎ እግዚአብሔር ሀብት ሀበኒ ትበልዎ እግዚአብሔር ባዕልኻ ሀብተ ይኩን በልዎ ጥበብ ሀበኒ ትበልዎ እስኻ ጥበብ ይኩን በልዎ that's why ናይ ዳዊት ዝፍለጥ እግዚአብሔር ክዛረበሉ ከሎ እዚ ከም ልበይ ይልዎ ዳዊት ብሪሰርች ይኮነን ዊዝደም ዝረክ ዳይሬክት ምስ ልበ ኣምላኽ ኮኔክትድ ለካ እግዚአብሔር ተለካ ኩሉስ እግዚአብሔር ጥበብካ ኸውን እግዚአብሔር ሀብትካ ኸውን እግዚአብሔር መድኃንካ ኸውን እግዚአብሔር ብርሃንካ ኸውን እግዚአብሔር ኃይል ህይወት እዩ ካመንከ የዝስምብድ እግዚአብሔር ኃይል ይህበኒ ይኮነን ይሉ እግዚአብሔር ባዕሉስ ኃይል ህይወት ኢንፊዥን ህይወት እግዚአብሔር ሰብ መግብ በሊዕ ዝብርትዕ ተኾይኑ ኣነ ግን እግዚአብሔር ዝምገቦ ማለት ለካ ትዝለዓለ ነገር እግዚአብሔር ርእሱ ክበካ ከሎ እንጌራ ክበካ ከሎ ይኮነ ዘራይ ክበካ ከሎ ይኮነ ባዕሉ ዘራይካ ኸውን ከሎ سبيه بكا እግዚአብሔር ባዕሉ ሰብካ ኸውን ከሎ ሃሌሉያ ኣብቲ ጎይታ ኢየሱስ መጻሉ እዋን ፈሪሳውያን ዝበሃሉ ነይሮም ሰዱቃውያን ዝበሃሉ ነይሮም ሄሮድሳውያን ዝበሃሉ ነይሮም ብዙሓት ግሩፓት እዮም ነይሮም ኣዝዮም ከዓ ሓያላትን ጸለውትን እዮም ነቲ ሕብረተሰብ ገዚኦም ዝነበሩ እሶም እዮም ካብዞም ኩሎም ግን ኢየሱስ ዘይመረፀ ክጠቕሙን ይኽእሉ እዮም ኢሉ ዘይሓረይ ተራ ሰባት ገፈፍቲ ዓሳ ወላ ሓንቲ በቃ ሕብረተሰብ ጽልዋ ከምፁ ዘይክእሉ ሒዝናዮ መፂና እንዲና ዝብሎ ነገርስ ዘይብሎ ጎይታ ኣብ ርእሱ ተኣማሚኑ በር ኣብ ሰብ ተኣማሚኑ ዓለም ክልውጥ ኣይሓስብ ሕጂ ከዓ ጎይታ ኣብ መንፈሱ ተኣማሚኑ ጎይታ ንዓይን ንዓኻትኩም ይፀውዕና ኣሕዋተይ ኢሉ ኣብ ቆሮንጦስ ክዛረብ ከሎ ናብቲ ፅዋዕኹም ሞ ተመልከቱ ብዙሓት ለባማት ብዙሓት ጭዋታት ብዙሓት ምሁራት ኣይተፀውዑን ንሕና ንፅበየኸ ዓብ ሰብ ዝበሃል ጎይታ ተቐቢሉ ዓብ ኒውሲ ወይ ሓደ ኢንፍሉዌንሰር ኣምላኽዚ ንድኻም እዚ ዓለም እዚ ሓረየ ሕጂ እግዚአብሔር ሲ ካብ ሰማይ ዝጥምቶ ነገር እንድሕር ሃልዩ ኣኼባ ናይ ፓርላማ ይኮነ ናይ ዓለም ዜና ዘቃልሖ ሲ
ኣብ ሰማይ ዝዝርጋሕ ዜና ግን ብዛዕባ ናትና ኣኼባ ኣብ መጽሓፍ መዘከርታ ዝጽሓፍ ናተይናትኩም እንዘረባይ ናይ ኣኼባ ኣብዛ ዓለም ዓበይቲ ናይ ዝበሃሉ ሰባት ኣይኮኑ ኣብ ሰማይ ኣይስማዕኒ እቲ ናቱ ድምፂ ኣብ መንፈሳዊ ዓለም ኣይፍለጥኒ ናተይናትኩም ድምፂ ግን ኣብ መንፈሳዊ ዓለም ይፍለጥ ክትዕውጁ ከለኹም ግን ኣብ መንፈሳዊ ዓለም ለውጥ ዘምጽእ ድምፅን ቃልን ስልጣንን ዘተዋህቡ ኣማኒ ንምንታይ መንፈሳዊ ዓለም ዝሰምዑ ድምፂ ናይ ኢየሱስ ድምፂ ንኹሉ ዓይነት ድምፂ ኦቨርራይድ ዝገብር ድምፂ ናይ ኢየሱስ ድምፂ ንሕና ከዓ ብሽም ኢየሱስ ኢና ንጽሊ ብሽም ኢየሱስ ኢና ንዛረብ እንታይ ማለት ምዃኑ ትፈልጡ ዲኹም ኢየሱስ ይብል ኣሎ ማለት ብሽሙ ትብል ኣለኻ ማለት ኢየሱስ ከም ዝበሎ ማለት ስለዚ መንፈሳዊ ዓለም ሪስፖንድ ክገብር ብግዲ መንፈሳዊ ዓለም ክንቀሳቐስ ብግዲ ብርኪ ክዕፀፍ ብግዲ ንርእስኩም በዚ ዶ ትርእይዋ በቲ መንፈሳዊ መንነትኩም በቲ ክርስቶስ ዝተቐመጠኩም ምቕማጥ ኣብ ሰማይ ተሰማዕቲ ኣብ መንፈሳዊ ዓለም ተሰማዕቲ ኣብ መንፈሳዊ ዓለም ለውጥ ከተምጽኡ ትኽእሉ ሰባት ኢኹም ሓቂ እዚ ሪሊ ቃል እግዚአብሔር ኢኹም ኢሉ ንዓለም ምሉእ ዝለወጠ ናይ ክርስትና ሓይሊ ሎማ ዓንቲ ካብ ርእስኩም ክትወፁ ደልየኩም ኣለ ካብቲ እስኹም ትፈልጥዎ መንነት ክትወፁ ደልየኩም እግዚአብሔር ሲ ሃንድ ፒክ ገይሩ ዝሓረየኩም ሰባት ኢኹም ኪዱን ይበሃል ዝሓውና ኩሉ ግዜ ደምፀልኩም ብጣዕሚ ካብዞም ኣብ ምድሪ ኤርትራ ብናይ ትምህርቲ ፀጋ ተሲኢዶሉ ሓውና እዩ ንጠቀመሉ ስቂልካ እዚ ኣብ ምድርካ ደሉ በረኸታት ኣብ ምድርካ ድተስኡ ናይ ኣምላኽ ሰባት እንዳናዓካ ኣብ ጎረቤት ወደኽደኽ ምባላነ ብዙሓ እዚ ኣይፎቶን እያ ተሲኢልካ ኣለዉ ምድርካ ሃዋርያት ተሲኦም ኢልካ ኣለዉ ነቢያት ተሲኦም ኣለዉ ተቐበል በቃ ኤርትራውያን ካብ ግብዝና ካብ ሓሶት ካብ ተንኮል ካብ ክፋእ ክንወፅእ ኣለና ብእውነት ማራይ ድገር በቃ ናይዞም ኤርትራውያን ባህሪ ማለት ሲ እንታይ ኣለዎ ሓውኻ ብፀጋ ተገለፀስ እንተተባብዓኻዮ ኣጆኻ እንተበልካዮ እንታይ ክጋገብ ከሎ ጥራሕ ዲኻ ሽንጥኻ ገቲርካ ወፂኻ ትዛረብ ኣተባብዓዮም ንኣገልገልትኻ ኣነ ሶሮሞ ዛማይ ክመልኣ መሓሳብ ሕጂ ሲ ከምኡ ትርኢ ኣብዚ ናይ ጴንጤ ዓለም እቲ ጽቡቕ ሲ ዘይረኣዮም በቃ ጽቡቕና ከዳ ኣይረኣየኩም እንዲ ናይ ኣገልገልቲ ጽቡቕ ነገር ገለ ኣይረኣየኩም እንዲ ስለዚ በጃኹም ኣነ ንኣገልገልቲ ኩሉ ግዜ ድዛረባ እዚኣ ኣብ ምድርና ተሲኦም ኣለዉ ተረዲኹም ኣብ ምድርና እንታይ ኢለኩም ኣምላኽ ደተሰኣልና ሰባት ኣለዉ ነዚኣቶም ክጋገይ ከለዉ ዓገብ ጽቡቕ ክሰርሖ ከለኹ ኣገናዕ እዚኣ ፊያታ ናይ ኣምላኽ ባህሪ መብዛሕትኡ ሰብ ዘይከኣለላ እዚኣ በቃ ማለት ሲ ኣታ ሰሬን ይብሉ ዓለማውያን ሰሬን ዝበሃል ነገር ኣሎ ኣበይዳ ኣለኹም ጽቡቕ ነገር ክሰርሑ ከለዉ ሲ ኣገናዕ ደይ ትብሉ ንምንታይ ኢኹም ንዝኾነ ኪዱን ሓውና እስኻ ንምድርና በረኸት ዝኾንካ ናይ ኣምላኽ ሰብ ኢኻ ኣነ ካብ ኩሉ ትሕትናኻ ድማርኸኒ በቃ ምሻሉ ሕማቕ ክዛረብ ከማ ሰሚዕናካ ይንፈልጥኒ ኣብኡ በፂሖም ድተገልገሉ ኣብ ኡጋንዳኻ ነጊሮም ናይ ጽቡቕ ምስክርነት ከም ዘለዎ ብዙሓት መንእስያት የውፅእ ከም ዝኾነ ደገ ኣገልግሎት ይኸፍት ከም ዝኾነ በይነይ ከገልግል ዘይብል ወላ በቲ ናይ ስራሕ ዓለም እውን ዝተባረኸ ምዃኑ ገለ ንዓና እሱም ድመፃና ምስክርነታት ብዝኾነ ኪዱን ሓውና በረኸትና ኢኻ ኣጆኻ ኣብ ጎንኻ ኣለና ኩላትኩም ሃዋርያት ነሽምበሎ ነቢይ የማነ ኣጆኹም በቃ ክትጋገዩ ኩለኹም ጥራይ ጌጋኹም ኣርሙ ንሕና ንፈትወኩም ኢና ንሕና በረኸትና ኢኹም ናብ ካልእ ኣይንህበኩም ኢና ተረዲኹምኒ ስለዚ ንቐፅል ሰብኣይን እንቃቕሖን ኣተሓሕዛ እንድሕራ ክፊእካ ኣለዎም ምስባሮም ኣይተርፍኒ እዩ ድበሃል ምስል ኣሎ ምሽ እዚኣ ነገር እዚኣ ከመይ ትርእይዋ ኣሕዋተይ ኣነ ይቕበላ እየ ከመይ ተኢልኩምኒ ሰብኣይ ኣተሓሕዛ ይደሊ እዚ ማለት ጓል እውን ኣተሓሕዛ ኣየድለያን ማለት ኣይኮነን መፅሓፍ ቅዱስ ንንስኹም ተኸናኸንዎን እውን ይብል እዩ ግን ኣብዚኣ ዝተውዕል እዩ ብዙሓት ደቂ ኣንስትዮ ሕጂ ሰብኣየ ይዘውር ኣሎ ንዓይ ገዲፉ ገለገለ ይብላ እቲ ምዛር ወላኮ ሓጢኣት እንተኾነ ሰብኣይ ስቕ ኢሉ ዶ ኸይዘውር እዚኣ እስከ ንመልሳ ሕጂ ገለገለ ሰባት ብርግፅ ወልፊ ናይ ዝሙት ወልፊ ናይ ገለመለ ዘለዎም ሰባት ክዘውሩ ይኽእሉ እዮም ተረዲኻነ ነዚኣቶም ኣፀጋዕ እዮም ናቶም ጌጋ እዩ ማለት እዩ ኣንስቶም ጥዑያት ከለዉ ድዘውሩ እቲ ሓጢኣት ናቶም እዩ ናቶም ጌጋ እዩ ኣንስቶም ነግራማት ጨቀጨቃታት ኮይነን ግን ኣብ ሽግር ዝወድቁ ደቂ ተባዕትዮ ኣለዉ እዚ ኻ ክትፈልጥ ኣለክን ማለት እዩ ስለዚ ገለገለ ደቂ ተባዕትዮ ኣተሓሕዛ ስለ ዘየፀብቕ ክናሎም ናብ ካልእ ደቂ ኣንስትዮ ይኸዱ እዮም ትፈልጣ ዶ ደቂ ኣንስትዮ ኣተሓሕዛ ምክንያቱ ሰብኣይ ኣብ ቤቱ ሰላም ይደሊ ብደገ ሰሪሑ ፀኒሑ በዛ ናይ ዓለም ጫውጫውታ ርግእ ኢሉ ክዓርፍ ደሊ ገዛ ንስኽን ብነገር ክትቕበልኦ ከለኽን ተወዲኣ ነገር ማለት እዩ ሽዑ ኣብ ማዕዶ ካልእ ሄዋን ትረኽቦ ማለት እዩ ስለዚ ሰቒሎም ኣይኮኑን
أبوتات سبعين إنك أحونا تحزات اللي يتصبي كالون سلزي إذا ملختنا منيات ملكت نزان نسوقتها اللي يخبرها دحر قديف الندو نعي قديف وقالة تمريع نعي قلة ولا قلة أي سرحين بعد خن دحر بيت كفريسكي بعد خن تحت تلا سبعين خالو قالوا حيسو قلة قلة بارا يسرحين ولا زابير أملاخ بعد خن بيت كفريسكي يقول لك سلزي أتحزا سوقت دك نسيو تفلت عنك سبعي أنت إذا دليلكن ما تصنع تقبرها ما تحف تنببا نقير راكنين خابت دقاقان سبعي كبري يدلي سلام يدلي مالتي قوالك أخاب سبعي تا يدلي جيزي مهاب فقر مهاب مكنخان مسمع تدلوان إذا ما تحف كل ساقم يدوي سلازي سبعي سبيت النويح كقلت صلو تخينون نانات كعيو قزا خسر حلقا تدي كوينو قن تحادى حدارو كتتعلون دادلي تيا تفرصو تخينا ويكا تيا حدار خلي من الملان دادليت السخيدو دفرس تخينون كميل كأخون حدار تصنع كلتي خاطر تتنقع كالي خمر حدار دا تتنقع قالو تا سبيتي زي تتنقع قالو تخينا حدار تصنع كلتي سلازي قال دك سبعتيو أنستون قديفون نابكار دزورو قال ولا حتى أتقايقون سغيلو ما يكون أتححزا أخفي خنالهم هات إلو ترى دي هوني سيدان كانت فلتها قرب إلى بلالك أبزي الله تكان دو إيدو لك حجي بسنكي عشنتكن بيتكن دفرسكن بسنكي عشنتكن حداركن دبتنكن بسنكي عشنتكن نسوائكن أبكال زموتن أبكال حتقفن أبكال وطانستي كود غيركن تماليسكن أي تخصصا أجزابير أملاح ونتا يدي بنسي لك دك سبات سي بعشنتهم مقدو ما بلاشم سي أبا أملاح يقروم رومي لك شعونا أملاح تقروم رومي زابير أملاح نعيد فلوني خانتا يتعد لي قلمنا نعيد قلمنا بعلق عندي خبالا شيخاتا قزاقي بعلق كيف خبالا شيخي حقتي لذي بعلنا مقدنا أبلاشنا ناب أملاح ينقرون أملاح يحمني أملاح كتقرون ما يدخليها بكا أبسخونا بهوتنا زقت منا شجر بعلنا ينا نحتتلو أملاح أي حتتني سوس صادقي بنفو ناب أملاح يتحمل لرجل اسمها دفاراتي نسبات كموك أسقريفهم نأملاح دو أصله نأملاح دحميلو أنت قد فجأة 5 ماركة الزنبلنا هو أملاخ يحمني أملاخ كم تقبر أي بهني السود صادق أملاخ قدفو سلازي نسيات غير كارئ سخاري هذا لما عدت مغرين ندك نسيي بعدها بيتك نافريسكن أي تخصصها يا نغنى يدك سبعتيو بيتهم قديفهم أبكال حتى أتكاتو غير كنيها قال دك نسيي مالتي نتن لبامات أي نفكتني سلازي سبعي حتى حزايد اللتا حتى حزايد اللي سبعي نقاوحو انت حبزي تخانا خيرين كاين قوطع تبي سوايكا سلام كل ايو دارقا ملسلو عقرقر فتقروا له بقزا صراحة نقول حدار تبتين حطريال يس رسبكت يدل سواي قالوا الرسبكت هايتدلني مرات هيكون نقن بتا تصحفت نغيدا ساعتنا نسي ستكن اخبرات عززا فرها تبعتني يعني ايفيسون كلتا هب حمو شخص 7 سرت نبا سلازي يا سواي نقاوحون اتحزات تدي صلي كانتاي مسمارهم ايترفني سلازي بعشنتكن حداركن تبتنا بعشنتكن سوقتكن أبكال أوالد كلام تجبروا تنقع طرينا يا هاي ترى يوم نقول قال دك تبعتيو حدارهم مستبتنا أبكال مسعلوسي هو تنكير ريبشر انت وينو تقدامي تدبر سبيتهم دك أسقل أمنيرا مالتي أبتخال مسكرو سلام الحر رقيبه بكا بأنت أرخاهم دك نسيو وينن تعيا دك نسيو بسبعين دبدلا زنبرا كال سبعي مصر خواخان دلملما خالوا أمن نير تشكر شو أتود مالتي إنساق يعني نير مالتي بالانس غير إنتظار دلو خانا سلازي سمحنا واي كلمة صد يا سبعي كبري دلي أتحزا أتبقى ሚዲያ ላይ በቴሌቪዥን ላይ መስክኖት አድረስ የደረሰው በእነዚህ የክርስቶስ ወንጌል እንቅፋት በሆኑ ነቢያቶች ምክንያት ነው። ይህ ግፍና ወንጀል እየተፈጸመ ያለው በሆነ ድርጅት ላይ የመንግስት ተቋም ላይ ኦር የግለሰብ ተቋም ላይ ቢሆን ነገሩ በቀለለ ይህ በደል ይህ ግፍ እየተፈጸመ ያለው ግን በክርስቶስ አካል ላይ ስለዚህ ፍርዱ ጠንካራ የቀንና የተራ ጉዳይ ነው እንጂ ያዙልኝ አንድ ቀን ዴቭ ያለው ይሆን ትላላችሁ የቀን ጉዳይ ነው እንጂ ሂሳባችንን እንቀበላለን የመርካቶ ሌባ ሲሰርቅህ በኢየሱስ ስም አይሰርቅ በችሎታው በጥበቡ ነው እንዴትም አድርጎ ይገባል ከተያዘም እጁ ይሰበር ሂሳቡን ራሱ ይከፍላል
ይሄ ግን በጌታ ስም የሚፈጽም ወንጀል ነው። በኢየሱስ ስም አንዳንድ ሰዎች ለምንድን ነው ብዙ ጊዜ የምትነካካቸው የምትሉ፣ መች ነካኋቸው? መች ነካኋቸው? ወንጀልና በደል እየፈጸሙ ያሉት በሆነ ተቋም ላይ አይደለም፣ የሆነ ኦርጋናይዜሽን ላይ፣ በክርስቶስ አካል ላይ፣ በክርስቶስ አካል ላይ። የቀን ጉዳይ ነው። ይኸው ካፌ ሂሳብ እንቀምሳለን። አሁን ጊዜው የኛ ነው፣ ዘመኑ የኛ ነው እንዳይመስል። ስለዚህ ጽድት ብለን ከገቡ እርሾች ራሳችንን የምንጠብቀው፣ ከካሪዝማቲኩ ቀውስ ራስን ጠብቀ ልጆቻችሁን እዚህ ቤት ማሳደግ ለምትፈልጉ የጂማ ነዋሪዎች ኦር በሌላም ቦታ ያለውን ነገር አይተህ መሃላቸው ብትቆምም በሐሳብህ ግን ከአመጻቸው ለመውጣት የጌታን ስም የሚጠራ ሁሉ ከአመጽ ይራቅ ተብሎ ተጽፏልና ጌታ ደግሞ የራሱ የሆኑትን ያውቃል ተብሏልና በንጹህ ልብ ጌታን ከሚጠሩ ጋር በየትም አገርና ቦታ ስትሄዱ በንጹህ ልብ ጌታን ከሚጠሩ ጋር ፍቅርን፣ ጽድቅን፣ እምነትን አጥብቃችሁ ለመከተል ለምትፈልጉ ነው ትምህርቱ። ዳዊት ፋሲል ዋው! أنا فوتو مع داويت فاسيل بتعمل نفع ممهري تقبلوا لنا ده يقبلوا لنا جن أبز جودة حسوت نبات دجبرو نقفتها دسيل بلاني مغريات تاي مسيكم عباي زربات زاريبو ناي ماركاتو سرقة سي بتقبوا ويمين بسورك إلكا إذا حسوت نبات جنسي بشم ناي جوي تايم كتصلي إلكا جنزب كفل كتصلي إلكا قال بوا أنا عبد جه زخ بيديتا بوا كذا حتى هدي تجبر بتعلم كده كذا تقوم متع وا جوي تاخنزي بلان له ገንዘብ አምጾ እንዳበልካ ብሽም ጎይታ ክትሽቅጥ እዋ እዚኣ ድኸበረት ሓጢአት ኣሕዋተይ ባባባባ ታገደሰ ጋጣሚ ካደ ይተሓድር ብዝኾነ ጎይታ ይባርኮ ዓባይ ምክሪ ሕሊፍና ንቐፅል። በሰው ፊት አለነቀፋ መሆን ነው ከባድ፣ በእግዚአብሔር ፊት ጻድቅ መሆን ነው ከባድ። የቱ ይመስላችኋል? በእግዚአብሔር ፊት እንግዲህ ጻድቅ ነው ሲል ምንም ኃጢአት የለበትም ማለት አይደለም። ታውቃላችሁ ሁላችን ኃጢአት ሰርተናል። በዘመኑ ካሉት በእግዚአብሔር ሕግ ሲመዘን የተሻለ ነው እንደማለት ነው። እኔ በጣም ከባዱ በሰው ፊት አለነቀፋ መሆን ነው ባይኔ። ለምን ምንም ብትበድል ምሕረቱ ለዘላለም ነውና እየመረመረ አያጋልጥህም። ምሕረቱ ብዙ ነው እግዚአብሔር። ሰው ግን በሰው ሁሉ ፊት አለነቀፋ መሆን በጣም ከባድ ነው። 99.9 ተጠንቀቀ አንዷን ከሳትክ እሷን ነው የሚያጎላብህ። በጣም ከባድ ነው የሰው ልጅ፣ በተለይ አይሁዳዊ ከባድ ነው። በአይሁዳዊ ሁሉ ፊት አለነቀፋ መሆን እንዴት ከባድ ነው። ይመረምረዋል። አሸንክታባቸው መመዘኛቸው ወደ 600 ምናምን ነው። በሰንበት ይመዝናል፣ በአስራት ይመዝናል፣ በቁርባን ይመዝናል። ሚዛናቸው ከመጠን በላይ ከባድ ነው። ያንን ሁሉ ጥሶ እንደ ዳንኤል ማንም ምንም ሊነቅፉት አልቻለም። ዳንኤልም ከአምላኩ በቀር ሰበባጡበት እንደተባለው አይነት ነበሩ። የሚገርመው ሁለቱም ናቸው። በጣም ምን እንዴት ተገናኙ ላለው በእውነት ሁለቱም ማንም ሰው ሳሙኤል ይሄ ነበረው። ይሄው ከዳን እስከ ቤርሳቤ ንጉሳችሁ ለማን ጉቦ ወሰድኩ ከማን አህያ ወሰድኩ አጋልጦኝ ከፈለጋችሁ እንምላለን። ሁላችን ፊት ያለ ነቀፋ ነው። አብርሃም ይሄን ማዕረግ አግኝቷል። ኖህ ይሄን ማዕረግ አግኝቷል። ጥቂት ናቸው እና ሐናንያ ይሄን ማዕረግ አግኝተዋል። እና ሌላው ይገርማችኋል ዘካርያስና ኤልሳቤጥ ናቸው። በእግዚአብሔር ፊት ጻድቃን ናቸው። መመዘኛ ያለው ጌታ የራሱ ሕግ ስርዓትና ደንቦች አሉት። እና እግዚአብሔር ልብና ኩላሊትን ነው የሚመዝነው። ሞቲቭን ሲያይ ድርጊታቸውን ሲያይ ደስ አለው። እና ሰዎች ደግሞ ሲመዝኗቸው ያለ ነቀፋ ናቸው። ሁለቱንም ያሟሉ ነበሩ እነዚህ ሰዎች፣ አልታከቱም። ታውቃላችሁ እና አሳፍ ንጉሥ ዳዊት ነው መጀመሪያ፣ ቀጥሎ አኪጦፌል ነው፣ ሶስተኛው እኮ አሳፍ ነው። ይሄ የመዘምራን ጉባኤ የሚያንቀሳቅስ ሰው ነው። በጣም ታላቅ ሰው ነው አሳፍ። ነገር ግን በኃጢአተኞች እየበዙ ሀብታቸውም እየጨመረ ሲመጣ ቀንቶ ለመውደቅ አንድ እርምጃ ቀርቶት ነበር አሳፍን የሚያህል። ዘካርያስ ግን ሲንቀጠቀጥ አታዩትም። በጣም ወጥሮ ነው የያዘው። ይሄ ብቻ ሳይሆን መልካም ምስክርነቱን ጠብቋል ማለት ነው። እዚ ቄስ ትጉስ ባህላነ ማራ ፎቶ ብጣዕሚ ለባም ሰብኣይ በቃ ርኢኻ ኣለኻ ያ ሰባት ክፉኣት ኮይና ቴስዓን ሸዓተን ፅቡቅ ገዲፍና ሓንቲ ጌጋ ተሪእና ነጎልሕ ሰባት ኮይና ወይ ሰባት ንባህል ፍጡራት ቀናኣት ሓሳዳት ክፉኣት ኢና በጃኹም
نت تصبونا يسبنا من تاينا نرسع من تاينا ندمسس أنا بتعمي تقرمني وا بتعمي سبات نبهل كوميري خلق حاجة أير بزحات يبرا ما شاء الله بأن زينا سبا يشرحني حتى أير تودي مدرجن رأي سبات نبهل بك نود كت نقول له نتصبقنا قرن قبر فطراتنا بقى زاوير محرد ورنا أنت እንዳት ታማ ፈርተክ ከጥሪ ትጎላለህ ያሉህን ይበሉህ እንጂ እያራገፍክ ነው እንጂ የምትቀጥለው እነሱ ፈቅደውልህ አይደለም የምትቀጥለው የፈለጉትን ያወሩትን ያወሩ እዚያ ነው ብዙሓት ሰባት እንዳትሕሞም ነቢ ዘበነ ጽቦት ዛሪቡ ከይት ከይሕመይሎም ሲ ገለገለ ሰባት ሲ አምላኽ ፀውዖም ኮሎ ሲ ይፈርሑ ሰብ ሓሚካ ፀሪፍካ ፀሊምካ ኣብዚ ምድሪ እንዳሉ ተርፍ እንታይ ይኹም ብናይ ዘረባ ሰባት ስግደሱ ኣነ ቀደም ናይ ሰብ ዘረባ ይግድሸኒ ገለ ነይሩ ከምዚ ምሻሎ ይሳቀቅ ነይረ ከምዚ ተበሉንኸ ከምዚ ገለብል ነይረ ሴረዮ ኣነ ሕጂ በቃ ሓራድ ወፃኹ ሰብ ኣነ ከምዚ ሰብ ከምዚ ኸይብለኒ ከምዚ ገለ ኣባይ ይሰርሕኒ ኣነ በታ ቅንዕና ይኸይድ ተወዲያ ቅንዕና ገይረ ድኹር ሰብተሊ ጉዳይ ናቱ እዩ ተረዲኹምኒ ስለዚ ከይትሕመዩ ነቐፌታ ከይመፃኩም ፈሪሕኩም ስቕ ኢልኩም ዘለኹም ሰባት ንዓኹም እዩ ዝመልእኽቲ ተላዓሉታ ውፁኻ ፍርሒ በጣም ብዙ የሚጸልዩና ምንም አይነት ውጤት የሌላቸው ሰዎች ካያችሁ ልባቸው አካባቢ ችግር ስላለ አንዳንድ ሰው ውስጥ መንፈስን ብሎ የሚያልፈው ልባቸው አካባቢ ጤናማ ናቸው እግዚአብሔር በህይወት በኃይል እንዲሰራ የሚያደርገው ልብህ አሁን መንፈሳዊ ወጊያ እያሳየዋችሁ ነው መንፈሳዊ ጋር ያለው አስተሳሰብ ጋር ነው እግዚአብሔር ያለልህ እንዳይሆን ክፋት ውሸት ምቀኝነት ክፉ ሐሳብ እነዚህን ሁሉ ተጠቅሞ ነው ጠላት አታክ የሚያደርገን እግዚአብሔር በቅንነት ልብ ይሙላችሁ አፖስትል ታምኔ وأنا كخفوت وزني أملاك سب انتهي بلالو بزوح تصلت تصليهم جن لو تري بلهم زيهم قبل بوم شجر على له حكي رأي وندو قال سبات كتصلي مع تحسنا بعد جن ولا حتى لو تيلا قال أتهم كا ناي تصلت سوا يكونوا قال بك أبت منفسوا عالم نفوعات تصلحوا ناي اللي بيقول دايو تقيا ما يتخون كا تنقولني تخون كا كفو سبتخون كا كتعبي أي تخليها دنك خون كا هترخ سلازي قال سبات رأيهم 20-30 عام تابقويتها أقل قيلهم ولا حدا لو تيلا قال أتهم كا شعوبات يوم قال عينت فتنة انتهي زي ناي اللي بيقول داي مغنياتو أملاخ نقونا عتا يحب ألومني قصة زابير كوري يوم تصوريات اللي بيدي سلازي ناي دي تسألخا ناي دي لفلف كايكونا أبكر ما أملاخ لبخا خميو سلازي لبنا نمرمر زمان أختنا عناي باركس قويتاي باركم كنت تقولوا زي مزمورنا زمرنا نود سلامي مليو بأخا عرفتي مليو بأخا حقوسي مليو بأخا صلوتي سابيرو نبخا لاخي تمسكن لاخي تمسكن سلامي مليو بأخا عرفتي مليو بأخا حقوسي مليو بأخا صلوتي سميرو نبخا أملاخي تمسكن أملاخي تمسكن أملاخينا عي فقري خان أملاخينا عي سناي خان أملاخينا عي حيلي خان أملاخينا عي كلي خان لا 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 مرتين أبدعوم كيركا يوبويتا وهي يرحكا مليكا ندسا لبيت حقيسو يسوس يملخنا عخا لبيت حقيسو يسوس يخبرنا عخا
أتا قويتا سلام كودسكاي سلت مدحنكا كمسكر الكاي بمزمور بغنا كزمر الكاي عقد مهزغا كعلل الكاي كملخكاي كل جزي كملخكاي كل جزي قويتاي بين غاغبر بين غاني قسلي قويتاي بين غاغبر بين غاني قسلي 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 سلامي مليو بأخا عرفتي مليو بأخا حقوسي مليو بأخا سألوتي سميرو نبخا أملاخي تمسكن أملاخي تمسكن أملاخينا عي فغريخا أملاخينا عي سنايخا أملاخينا عي حيليخا أملاخينا عي كبريخا بجنقت مهمينة سلامي سئينة ببزح مكرة تشقيرني رأي بنا دوي الكالي إدكا وزرقحكا نفسي عارفة لا بفقري حقفها أما كلتي معبي نفاس مس نفسي بغلقاتك بلا لبيت حقوسي حلم مسيلوني قاد خوين رئي أتعاب أملاخ آلس بأخا خورعي كم لخكاي كل جزي كم لخكاي كل جزي قويتاي بين غاغبر بين غاني قسلي قويتاي بين غاغبر بين غاني قسلي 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 سلامي مليو بأخا عرفتي مليو بأخا حقوسي مليو بأخا سألوتي سميرو نبخا أملاخي تمسكن أملاخي تمسكن أملاخينا عي فغريخا أملاخينا عي سنايخا أملاخينا عي حيليخا أملاخينا عي كبريخا الماتي بريهو أتزخب دمي لوم وقليلو كمرو باسلامكا عوشتي وحيزو كلو تجنتي إنه بنيو حج سرقي بكا نايل بيك صانت بأخا مليئة نايوت برثت حراوتي قويتا كابت تسلمات هيوت كلو مليء لي ينبر بعوت كم لخكاي كل جزي كم لخكاي كل جزي قويتاي بين غاغبر بين غاني قسلي قويتاي
قسلي بين خاني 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 قسلي